شالوم شالوم بيتسب እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም ከመይ ጸኒሕኩም አና ሐውም ሰላህ ዲኔ እዝን ዝበለጸ መዓልት ዝበለጸ ቃል ንካፈለሉ ፕሮግራም ናዩ ሎም ድማ ከም ዝብል ቃል ክንካፈሊና ንዝሓዘካ ኩነታት ከምዘይ ሕዘካ ዝገብር ጥበብ ንዝሓዘካ ኩነታት ከምዘይ ሕዘካ ዝገብር ጥበብ ምናልባሽ ህይወትኩም ብዝተፈላለየ መንገዲ ዘይትደልይዎ ዓይነት ነገር ተቋጻጺሩኩም ኩሉ ኽእልዩ ነገር ግን ነዘይትደልይዎ ተቋጻጺሩኩም ዘሎ ነገር ከም ዝለቀኩም ንዓኹም መሓዝ ዓቕሚ ከም ዝስእን ከመይ ጌርኩም ትገብርዎ ይሲ በቃ ደይትደልዩ ዓይነት ነገር ንህይወትካ ተቋጻጺርካ ዘሎ እቲ ኩነታት ትስ ኣብ ህይወትካ ዓቕሚ ከም ዝስእን ከመይ ጌርካ ትገብሮ መንገድ ኣሎ ጥበብ ኣሎ እዚ ጥበብ ካብ ዮናስ ኢና ንመሃሮ ትንቢት ዮናስ ከምዚ ይብል ምዕራፍ 2 እግዚአብሔር ዮናስ ዝውሕጥ ዓባ ዓሳ ኣዳለወ ዮናስ ከኣ ኣብ ከብዲ ዓሳ 3 መዓልትን 3 ለይትን ገበረ ረዩ ዮናስ ኣብ ከብዲ ዓሳ እዩ ዘሎ ከብዲ ዓሳ ኸ ኖርማል ከይመስለኩም ኣበይ ጸልማት ኣቲኹም ዘሎ ዮናስ ኣይፈልጥን እዩ ስለዚ ኣብ ዝተፈላለየ ኩነታት ከም ዝኣተኹም ጌርኩም ሕሰብዎ ነታ ዓሳ ዮናስ ኣብ ከብዲ ዓሳ ኮይኑ ናብ እግዚአብሔር ኣምላኹ ጸለየ በለ ድማ ከም መከራይ እተላዕለ ናብ እግዚአብሔር ኣእዌኹ ንሱ ኸኣ መለሰለይ ቀዳማይ ዮናስ ዝበሎ ጌና ካብ ከብዲ ዓሳ ከይወፀ ኸሎ ጌና ናይ ጸሎቱ ሪዛልት ብዓይኑ ከይረኣየ ኸሎ ብእምነት ግን እንታይ ኢሉ ኣምላኸይ ሲሉ ንጸሎተይ መለሰለይ ኢሉ ካፍቲ ቀዳማይ ካብ ኩነታትና ከም ንወፅእ እንገብር ወይ ድማ ኩነታትና ንዓና ከም ዘይሕዘና ንገብሮ ስለ ኩነታትና ንጽልየ ጸሎት ጌናፍቲ ኩነታትና ኸሎ ከም ዝተመለሰልና ንእመን ኣምላኸይ መሊሱለዩ ንበል እመኑኒ ብእምነት ዝራእኩሞ በኣካል ክትርእይዎ ኢኹም መጀመርታ ከም ዝመለሰልካ ኸይራእካ ብዓይንኻ ከም ዝመለሰልካ ክትርኢ ትኽእልን ኢኻ ዮናስ ጌና ከብዲ ዓሳ ኸሎስ ከብዲ ዓሳ ከም ዝወፀ ጸሎቱ ከም ዝተመለሰሉ ንኣምላኽ ኣሚኑ ኣምላኸይ ድማ ስመለሰለይ ኢሉ ጌና እኮ ከብዲ ዓሳ ይሰሉ ሃሌሉያ ገለገለ ሰባት ምስ ረኣና ኢናኹም ንብል እዮም ዝብሉ ኖ ክርስትናኹም ይኮነን ክርስትና ኣሚንካ ኢኻ ዳኣ ትርኢ እምበር ርኢኻ ኣይተኣመነን ኢኻ ንኣምላኽ ድማ ብዘይ እምነት ደስምሮ ወላ ሓደ የለን ቀፂሉ ረይዎ ንሱ ኸኣ መለሰለይ ኣብ ከብዲ ሲኦል ኮይና ኣእዌኹ ንስኻ እውን ንድምፀይ ሰማዕካ ካልኣይ ነጥቢ ኸ ኣምላኸይ ሰሚዕኒ ኢሉ ርኢኹም ስለ ትጽልይዎ ጸሎት ጌና እንዳጸለኹም ከለኹም ኣምላኽኩም ከም ዝሰምዐኩም እመኑ ኣምላኽ ከም ዘይሰምዐካ ኾንካ ኣክታይ ትግበር እግዚአብሔር ሰሚዕኒ ጸሎተይ ይበል ኣምላኽ ከም ዝሰምዖ ሰብካ ሰለብሬት ግበር ኣመስግን ሳዕስዕ ዘምር ንምንታይ ተተባሃለ ሰሚዕካ እንደ ኣምላኽ ከም ዝሰምዖ ዝኣምን ሰብ ዝወስዶ ስጉምቲ ኣሎ ስለዚ ኣምላኽ ከም ዝሰምዐክ እመኒ ብሕጂ ክሰምዐክ ኢልካ ኣይትጸበይ ኣምላኸይ ንጸሎተይ ሰሚዕዎ ይበሊ ካብቲ ሓደ ንጸሎትኪ ኣብ መልሲ ዘብጽሖ ኣምላኽ ከም ዝሰምዐኪ ሕጂ ምእማንኪ እዩ ቀፂሉ ከምዚ ኢሉ ንስኻ ናብቲ መዓሙቕ ናብ ልቢ ባሕሪ ደርበኻኒ ወሓይስ ከበበኒ ኩሉ ማዕበል ከዓ መጎድካ ብልዕለይ ሓለፈ በልኩ ኣብ ቅድሚ ኣዒንትኻ ተሰጎኩ ግናኸ ናብ ቅዱስ መቕደስካ መሊሰ ክጥምት እየ ርኢኹም ጌና ከብዲ ዓሳ ኮይኑስ ክወፅእ እሞ ነቲ ቅዱስ መቕደስካስ እንደገና ክርኤ ይብል ኣሎ ጌና ከብዲ ዓሳ ጌና ኣብ ጸልማት ከሎስ ናብ ቅዱስ መቕደስካ መሊሰ ክጥምት የበልኩ ኣሕዋተይ ጌና ኣብቲ ዘለኹም ኩነታት ኮንኩም ነቲ ክትርእይዎ ዘሊኹም ዘለኹም እንደገና ክርኤ ኢልኩም ቃል ኣውፁ ሃሌሉያ ማያት ክሳዕ ነፍሰይ ከበበኒ መዓሙቕ ኣብ ዙርያ ይነበረ ሳዕሪ ባሕሪ ኣብ ርእሰይ ተጠምጠመ ናብ መሰረት ኣኽራን ወረድኩ ማሃርሃርታ ምድሪ ንሓዋሮ ኣብ ልዕለይ ኮነ ግናኸ ንስኻ ወእግዚአብሔር ኣምላኸይ ንህይወተይ ካብ ጉድጓድ ኣውፃእካ እያ ጌና ኮቢ ዘሎ ኣብኡ ኸሎስ ኣምላኸይ ኣውፂኻኒ ኢኻ እሞ ተመስገኒ ኢሉ ኣሕዋተይ ጌናፍቲ ኩነታት ከለኹም ኣምላኽ ከም ዘውፀኩም ክትርኢ ጀምሩ ኣምላኸይ ስለ ዘውፀኻኒ ተመስገን በልዎ ናይ ጥዕና ሽግር ዲ ዘለኩም ግዲ የብልኩምን ጥዕና ረኺብኩም ከለኹም ንርእስኹም ረኣይዋ ኣምላኸይ ናብ ምሉእ ጥዕና ስለ ዘእተኻኒ ካብ ሕማም ስለ ዘውፀኻኒ ተመስገን ሓዳርኩም ብሽግር ዲ ድሓልፍ ደሎ ጌና ካብ ዝሽግር እዚ ከም ዝወፃኹም ንኣምላኽ ኣመስግንዎ ጌና ከይወፃኹም ከም ዝወፃኹም ምርኣይኩም ከውፀኩም እዩ ቀፂሉ ከምዚ ኢሉ ካብ ጉድጓድ ኣውፃእካያ
نفسي أوشتي مس أحلولوت نجزابيه ذكركو ጸሎተይ ናባኻ ናብቲ ቅዱስ መቅደስካ ኣተወይሉ ማይ ጋድ ጸሎቱ ከምዛ ኣተው ኣሚኑ እቶም ናብ ሓሰውትን ኮንትነትን ዘድህቡ ጸጎኦም ይሕደጉ ኣነ ግና ብድምጽ ምስጋና ክስወአልካ ነቲ እተመባጻዕክዎ ኸኣ ክፍጽሞ እየ ምድሓን ካብ እግዚአብሔር እዩ ሪኹም ጌና ኣብቲ ምስጋና ዘይምጭእ ስፍራ ኮይኑስ ንኣምላኽ ስለ ዘድሓኖ ከመስግን ጀሚሩ ريخم جينا كابت شجر كي وصاهم نا إيكونومي شجر ديو نا حدار شجر ديو نا إتعنا شجر ديو whatever it is نا يولفتاش شجر ديو جينا بتولفهمكم أملاخ سلزو وصاكم نا أملاخ كتمسكون جمرو لك كم زو وصاهم كتمسكون متجمركم أتحيزكم زلو خناتات بعلو خطفأكم كجمريو كاتسيلو خمزو خينو رأيوه እግዚአብሔር ነተዓሳ አዘዞ ንሱውን ዮናስ ናም ንቁስ ምድር ተፈኦ ሲምፕል እዘን መንገድን ተተኸቲልኩም መን ሒዝኩም ዘሎ ማንም ዓይነት ኩነታት ደጊሙ ሒዝኩም ዓመስእኒሞ ባዕሉ ከሰደኩም ክጅመር እዩ እግዚአብሔር አምላኽ ምሳኹም እዩ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለወደኸ ኢየሱስ ክርስቶስ የመስግነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአተይ ከም ተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ በሳልሰይቲ መዓልቲ አምላኽ ከሞታት ከም ዘተንስኦ አብየማን አምላኽ ከም ዝተቀመጠ ያአምን አለሁ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚህ ታሕት ዘሎ አድራሻና ኮንታክት ግበሩና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም